ናይ እግዚኣብሔር ቤተሰብ ሰላም ንዓኻትኩም ይኹን። ሎም መዓልቲ እንሪኦ ቃል መልኣኽ ዘኣክል ዘርግም ጠንቂ ዝብል ክንርኢ ኢና። ገላቲ 1:6-9 ኢና ክንሪኦ። ሃዋርያ ጳውሎስ ተዛረቦ እዩ። ሃዋርያ ጳውሎስ ነተን ማሕበራት ናይ ገላትያ ማሕበር ድኩስ ማሕበራት ኣርባዕተ ስለ ዝኾና ዝመስረተ እዩ። ንሱ ሓደ እዋን ብዛዕባ ክርስቶስ ስቕለትን ሞቱን ትንሳኤኡን ብዛዕባ ፍቕሪ ኣምላኽ ብሓፈሻ ፀጋ ኣምላኽ ሰቢኹ ምስከደ ካልኦት 2-3 ኮኑ ፍርዶም ክፀሪኦም ድበሎም ኣትዮም። ኣይ ፀጋ ድበሃል የለን ስኢልካ ኣይኮነን ክትገብርዎ ዝግብኣኩም ሕጊ ሙሴን ስርዓትን ኣሎ ኢሎም ምሂሮም ማለት እዩ። ሓደ ግዜ ሕጂ ዝዘረቦ ቆልዑ ሰባት ማለት እዩ፣ ቆልዑ ብመንፈስ ዝኾኑ ሰባት በቃ ካብ ሓደ ኢልና ሓደ ግዜ ቀደም ዝከረኒ ኣብ ኣስመራ ከለና በቃ ኢሉ ሓድሽ ነፍሲ እንዲ ቁርብ መፅሓፍ ቅዱስ ሰንበበ ብዕራይ ፅባሕ ኣብዚኣ ከውዲ ቀየልና ኣብዛ ቤተክርስትያን ታይተነስ መስዋእት ኢልና ሕጂ ስለ ዘንበበ መጀመርያ ባባይ ስለ ዝኾነ ክኸውን ይኽእል። ከምኡ ዛ ዓይነቱ ዋላ ከምኣ ተደይበልና ከምኡ ዛ ዓይነቱ ምህሮ እውን ክህሉ ይኽእል እዩ ማለት እዩ። እንታይ ግን ክብል ደሊአ መልኣኽ ዳኣክል ድኣ መልኣኽ ደውገዝ እዩ። ኣብታ ገላትያ 1:6-9 ደብዳቤ ፅሒፍሎም ሃዋርያ ጳውሎስ እንታይ ይብሎም? ካብቲ ንሕና ዝሰበኽናዮ ፍቕሪ ኣምላኽ ካብቲ ንሕና ዝሰበኽናዮ ምሕረት ኣምላኽ ካብቲ ንሕና ዝሰበኽናዮ ፀጋ ኣምላኽ ወፃይ ኣስተውዕሉ ሰለስተ ዓይነት ሰባት ተረጉሙ ይኹን ኸውን ሕወፃ ኢሎም ቀዳማይ ኣነ ባዕለይ ኢሉ ጳውሎስ ሓሳበይ ቀይረ ካብ ቃል ኣምላኽ ወፃኢ ክዛረብ ተጀሚረ ተረጎምኩ ይኹን። ካልኣይ ዝኾነ ሰባኺ 2-3 ፍርዶም ክፀሪኦም ተባሂሎም ዝኣተው ኣለው እሶምን ተረጉሙ ክኾኑ እዮም። መልኣኽ ከዓ ካብ ኣምላኽ ድመፀ መልኣኽ ኣይጋገኑ ካብ ሰማይ ኢልዋ ካብ ሰማይ ድመፀ መልኣኽ ከይተረፈ ብርሃን ተመሲሉ ፅቡቕ ሰባኻይን ተዛረባይን ተመሲሉ ካብቲ ተሰብከ ቃል ኣምላኽ ወፃኢ ክነግር ዝፍትን ተረግመ ይኹን። ኦኦ ሓደገኛ ጠንቂ እዚ ካብ ቃል ኣምላኽ ወፃኢ ምኻድ ማለት ብጣዕሚ ይኸቢል። ራይ ዮሃንስ 19 ርእይዋ ራይ ዮሃንስ 22 ርእይዋ ኣብዘን 2 ቦታ ታይትታይ ሓንቲ ቃል ትረኽቡ ካብዚ ቃል ወፃኢ ዘዳግም 30 ኸኣላ እዚኣ ዘጉደለ ኾነ ዝመልአ ኣብ 2 መርገም ኣለዋ። ኣብቲ ሓንቲ መዓት ክምላእ ዩ ሓንቲ ሂወት ጎድሎ ኢል ኣይከውን። ባዕርሎ ምሸ ትዛረበኩም ኣለኹ ቅዱሳን ክርስትያናት ኣበይ ናይ ክፍል ዓለም ሃሊኹም ዝኾነ ሰባኻይ ኣይ ሓቂኡ ክስቶ መስኪር እያ ምስክርነትካ መለለይካ ኣይኮነን ኣበይ ልትቓል ይበልዎ ኣይ ክስቶ ኸማንቆኹም ኮይኑ ተዓዊቱ ግደፎ ናይ ዕዉታት መገዲ ግደፎ ናይ ውድቓት መገዲ ግደፎ ኣበይ ልትቓል ይበልዎ ካብቲ ቓል ወፃኢ ትቀበሉ ኣበይ ሎ ቃል ኣምላኽ ከም ልምምድና ንኣብነት ሃዋርያ ክስቶ ከምኡ ገይሩ ነቢ ክስቶ ከምኡ ገይሩ ኣብ ዩቲብ ረኪበ ኣብ ፌስቡክ እዚ ናይ ሕጂ ሙቭመንት እዩ ኣበይ ኣሎብቲ ናይ ጥንቲ መፅሓፍ ንገረኒ ኣብቲ ቓል ኣምላኽ እንታይ ኣሎ ቅዱሳን ኣብ ግብሪ ሃዋርያት 17:11 ጳውሎስ ተኣክል ሰቢኹ ዋው እንዳበልዎ ከለዉ ሰብ ቤራ ግን መንቋሕኳሕታ ነይሮዎም ዓያሱ ይኮነን ኢሉ ድዩ ኣይሉን ክሱ ዝብሎ ዘሎ ሓንሳ ሰሚዕናካ ኣለና ኢሎሞ ኣፃሪሞ በቲ መፅሓፍ ገማጥ ኢሎሞ ግዜ በሊዕ ኣሎም የስ ትኽክል ኮይኑ ረኪብና ኢሎሞ ኣይትታለሉ ዝኾነ ነቢይ ዝኾነ ሃዋርያ ዝኾነ ሰባኺ ዝኾነ መምህር ካብቲ ቓል ፍንትት ተይሉ ካብ ኣምላኽ ከም ዘይኮነ ክንብረኩም ክእል ኣብ ካልእ ከይከድኩም ኣብ ካልእ ከይከድኩም ኣበሎ ዝልምምድካ ኣበሎ ዝትምህርትኻ ኣበሎ ዝቓል ብዙሕ እዋን ይደጋግሞ ኣለኹ ኩሉሻዕ ድዛረቦም ኣነን ሰባት ንስ እዩ ከምዚኻ ምሂርካ እዚኣ ተጋጊኻ ኢሉስ ፊት ንፊት ኣብ ጠረጴዛ ኣብ ፌስቡክ ኣብ መራኸቢ ብዙሓን ሓደ ሰብ የደልካሓተና ንምንታይ ከምኡ ትብል ኣለካ ትልኩም ካብቲ ቓል ወፃኢ ክብደን እዩ ክዛረባኒ ንዘይበፃሕኩኸ ክዛረቦ ይክእል ዝኣመን ኩሉ ሞ መንደርደር ደለኒ ኣምላኽ ብቓሉ ተዛረበኒ ግን ካብ ምዘራብ ድሕራ ይብኒ ስለዝሓተተኒ ሰብ መልሲ ለኒ በት ዝዓት ዝምህሮ ልምምድ ኣይኮንካ ክትምህር ዘለካ ተመክሮታት ኣይኮንካ ምሳሌታት ኣይኮንካ ኖ ናይ ዘመኑ ይኮንካ ናይ ዝሓለፈ ይኮንካ ናይ ዝመፅእ ኣይኮንካ እቲ ቓል ዘይልወጥ ቃል ስለዚ መልኣኽ ዳኣክል ናብ መርገም ደምፆ እንታይ ነይሩ ካብቲ ቓል ወፃኢ ክሰባሕ ናሕ ተረኪቡ ብፍላይ ከዓ ኸበይ ካብቲ ሰበኽናልኩም ናይ ፀጋ ምህሮ ኢልዎም ናይ ጳውሎስ ታይ ስብከት ነይሩ ግብሪ ሃዋርያት 20:24 ረእይዎ ገላትያ 1:6 ረእይዎ እንደገና ግብሪ ሃዋርያት 20:32 ረእይዎ ፀጋ ኣምላኽ ፈወራ ኣምላኽ ምሕረት ኣምላኽ ካብኡ ወፃኢ ግን ዩ ኣር ኣት ሪስክ ኣብ ሪስክ ኣለኻ ማለት እዩ ኣብ ሪስክ ኣለኻ ማለት ምልስ በል
كلتا عين السبات تملو سلمي قدامي كاب قال أملاخ وزاي تزارو سبات قال أكا كام محرات فقر تساق أملاخ وزاي كم تليتكم تقالو وزن لخم كتحطو تسلو زخونكم أب كلمة أملاخ تساق سبو كم زبول دل دحري بسم يسوس كريستوس كاب قال أملاخ وزاي كاب فقر تساق محرات أملاخ وزاي كسمع عيد الدني اتزن قرن فقر أملاخ ناب أملاخ يملسنيو ناب أملاخ قربو قبرنيو بسم يسوس شالوم أقداس حبريتا كاب كيبرون على النخوي هواريوي أقلقلوت هواري حنشن كاب إلت حاري ورحي حموش لجميرو أقدستي أر استساتن أب أمن تزولو حطوتات كملسن كوموون من اختتات أب يوتيوب كزركح مخانو إن حبرنا تخافلتنا يزبرغض نمودكونو أب بوستن حنشن إيتوبيا إلكم سابسكرايب كتقوبرو كوموون كل زلك أمن اختتات أبيزيو خلص حكم أنتي دول كتوقو أتحنان حدد توسخي حبريتا تثبت مزحاز خونا حدش مزقبات مرتي مزحف كبس كيرون أبز حالفة تجمير قلو إلنا كمس حبرنا هجون كساب قلت إسران حموشتن ورهي حموشتك تسمح مخانو كنحبركم نفتو فلالي حاناتن أميون فلتأتك على الأملاخ زحزت ورحاوت متحيط برهان المركاب بالسعد تليفون وإيميل توقسونا